راديو إيرنا أبلوكو تسقماي قاتمنن أب كتماون قفاي نبرن بيرقالن في الساعة راديو إيرنا راديو إيرنا كاب كتما باريس محلالف بإرتوارن غازيت إنياتا زدالو نتسا راديو بسلام أب غزيات يلغو أبلوكو زخونة تسقماي قاتمنن أب كتماون زخونة قفاي نبرن طعم تمسيحنا طبقون وعلنا أيساء زبل ناي صحف ملأختي أب موبايلي تقبلكو أبالات وتهدراو بوليس كي كتروخا عغور سراويت كي رخبوخا تورور حيلي كي قففوخا انكو عسي بسلام أب بيت كأتخا زبل مرسد ما صحفكو ازي أب اوان مقشاي قاشا بتحي تقبيله مسفانخو دحرس عتاتي زنبرا زحلف سمون حانت قب عبيتي كتماتات هاجر هولندا بزخونت روتردام كابل جوم نسلامتان علالن مسمت عني مزناي ود هاجري نتزاورنا حيالو ساعتات أحلفنا نبرنا ككاب نقمت ألن كالوت هاجرات توقعيزنا خنسنا بزعبا سندات قعزون حتوتات دوبن أبزي ذكرلو عد خوينكا بزعباتا زيقاتات كاب كتمان أب كتما نايمن قصقاس مسلوم زحدقولا بزتفلاليو مخنياتات كاب زنبرو لبوتا سدرا بيتاتهم ناب زنبرو لبوتا خيدوم نخبطعوكا قدم فقاد كوهابو زقددو لا إرترا محساب أمنا كبيديو أزنات ناس كميو كزاب معسكيو كيبلكا زحلفونا يكونن نايمن قصقاس نتأنت أبزو حسا هاقرات كوينكا زقبر من نتصارن زخرن لمد بزحات إرتراوያን بمخانون بأريو بتحيي كاب روتردام تبكيسو نابوت أزم اللسل قعزو ببابور بسلام كم زازمو دهاي نخبني أبولوكو زخونة أقامايقات أمنن أب كتماون زخونة قفاي نبران بموبال نخونتات إرترا كذكرون زخولوك ألات كتكأم زحريه أبعلالنا أزنت بزباحاتو نويح كزي خي نبران ناس قبرو كالوتار استنتع الزبتاتن تزي نبرو نتي كاب إرترا أبزي محدقا هاجرات أفريقاون كي ترفزلو كاب هاجر ناب هاجر نايمن قصقاس نتأنت مستاب إرترا نعسرتات عمتات زدت تكبرن جنا زقصل زلون أوش تعدن كتمان زقبر حدن كاب كتما ناب كتمان مقاش كحلف زلو كيلاتات دحري اون نام مداقون شلاتات سولو قعزو كنزرزر بزخرن متنتانن نويح كزي مقتالدا قدن مخونة يخون جن اتعلت حد خاب كند بعلات هولاند زخونة معلت نقص خبرلو علتي زنبرمو قلت فاتن أغلبوز وصدون نتفتات نتا ختما فليون نتال بيسوما نبرو معلت نقص هولاند أب علت لدت نقص وين نقصتخ أي زخبر اتعلت مسمت تخخاء نقاوس سلزلاوت كأ عمت أوداء يكبرنبر زيك إيارن قوامن على تتنبلا يكونن نقص وين نقصتي مزتكو حدش علت معلت نقصي وجمو تمساسا للوطي كساب زغسات بخم يغتصل أبز اوان بقر إسران شوعتن ميازيا تخبر زلا قدناتات عبيت ختماتات هولاند أرانشو نحبر زلوهم ألباساتن مقايستاتن بزتخدنو كمون بانديراتات بزولو بلوبو بأخليل مسل عمباباتات زوق أبو زيقاتات تسعيرهم يوعلو هتساناتن عبيتن أب فستيفالاتن كارنيفالاتن زوتور بزخونة أقباب حبرتات بانديرا هاقرهم أب قطعم سيلوم يرأيو أفقدو أنغولوتات أبستتخلو مسارح موزيقاتاتن موكلحي دمتاتن عوغيقوم يسعسعون يسناقعون كالوت مس أبالات سدرابيتومن فتوتومن وجعنا بولو يكوعزو كالوت أيد لينانيو زبلو نبروتوم كونه ألباساتوم أب قدنا بموطا بحسر واقعي شاتو كالوت واقعيو يشموتو قال دما أبتابو ما يستخبت حاقروم بجلابو زكايد مرئيت يسلاسلون يعزبون إتا بوليتيكاو سلطان وسان ترى زيبلو
ግን ከዓ ንኽብሪ ዘውዲ ንግስነት መዓልቲ ንጉስ ንዝብል ናይ ክብሪ በዓል ምኽንያት ዝኾነ ንጉስ ምስ ስድራ ቤቱ ኣብ ሓንቲ ወይ ዝያዳ ከተማታት ብምብጻሕ ነቲ ጽምብል ይጽምበሮ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብዛ ምስ ኣኽበርቲ ዕለተ ልደት ንጉስ ሆላንዳውያን ሓቢርና ኣብ ጎደናታት ሮተርዳም ወጃዕ ዝበልና ላዕለት ኣብ መርበብ ሓበሬታ ቢቢሲ ትግርኛ ንንባብ ዝበቕዐ ትሕዝቶ ነበረ እሞ መተዓልልተይ ቀዲሙ ቢቢሲ ናይ ሎሚ ቢብክያዶ በለኒ። እወ ቅድሚ ምርኻብና ክንብባ ጸኒሐ ክንራኸብ ተቋፂርና እንተ ዘይንነብር ድሮ ሰዲደልካ መሃለኹ ነይረ መለስኮ። ብዛዕባ እቲ ጉዳይ ኣቐዲምና ብተደጋጋሚ ኣዕሊልና ብምንባርና ኸኢና እታ ጽሕፍቲ ኣብ ዕላልና ግድን ክትዝከር ዝነበራ እናንበብኳ መፄ ንዕሩኽቲ እውን ኣካፊልያ በለኒ እሞ ናብ ዝርዝር እቲ ትሕዝቶ ሰገርና። ህዝብና እቲ ዓይነት ተመክሮ ሓሊፉ ክነሱ ክሳብ ሕጂ ነቲ ካብ በረኻ እዋን ገድሊ ትሒዙ ከዋኽብቲ እናጥፍአ ኣዋርቕ እናቐበረ ንኣዝዩ ብዙሕ ዓመታት ኣብ ራዕድን ሰቆቓን ዘንብረና ዘሎ ስርዓት ክሳብ ሕጂ ዝድግፍዎን ዘቆናጅዎን ተኸተልቲ ብምህላዎም ብሓባር ተገረምና። ኣብነታት እናጠቐስና እውን ካብዚ ንላዕሊ ግን እንታይ ክሳብ ንኸውን ኢና ንጽበ? እንታይ ምስ ወረደኸዩ እዚ ስርዓት ካብ ልቢ ኩሉ ኤርትራዊ ዝወፅእ? ብኣጋ ኣብ ዘይንምልሶም ሕቶታት ግዜ ወሰድና። እቲ ኣብቲ ረፍዲ ዝወፀ ጽሑፍ ብዛዕባ ሓደ ካብቶም ነፋሪት ብምጭዋይ ናብ ሶውራ ዝተጸንበሩ እሞ ኣብ ምንቅስቓስ 73 ዝተቐንጸሉ ዮሃንስ ስብሃቱ ማለት ጆን ዘብሬይንን ምንኣሱ ሓውን ዘዘምትዩ ዝነበረ። ካብ ሙሉእ እቲ ትሕዝቶ ድማ እቲ ኣብ ልዕሊ ዮሃንስ ዝበጽሐ ግፍዕን ኣደራዕን ቅንጸላን ከይኣክል ኣቶ ተኸስተ ሓዊ ዮሃንስ ብምዃኑ ጥራይ ኣብ ውሽጢ ዓድን ኣብ ስደትን ዘሕለፎ ስቃይን ተነጽሎን ዝያዳ ሓደሰና። ኣቶ ተኸስተ ሓዉ ካብ ዝተቐንጸለሉ ግዜ ትሒዙ በቲ ሓዉ ዝቐንጸለት ውድብን ኣብ ዓዲ ስደቱ ድማ ብምንም ኣፍልጦ ዘይነበሮም ኤርትራውያን ንህይወቱ ዝፈተነ ኣደራዕን ተነጽሎን ከም ዘፀሓየ የዘንቱ። እዚ እምበኣር ናብቲ ኣብ ዕድመ ንእስነቱን ብጽሕንኡን ኣንቃልን መንቀልን ብዙሕ ኣርእስታት ከምኡውን ሕመረት ሓያሎ ፖለቲካን ሓፋሽ ለኸ ክትዓት ብምዃን ድሙቕ ዝነበረ ግን ከዓ ብሰንኪ ብቕዓቱን ትኩርነቱን ግዳይ ከም ዝኾነ ዝንገረሉን ብብዙሓት ዝተመስከረሉን ዮሃንስ ስብሃቱ ይወስደና። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዮሃንስ ስብሃቱ ካብቲ ኣብ መፋረቕ ኣርባዓታት ተወሊዱ ዝዓበየላ ጉራዕ ናብ ኣዲስ ኣበባ ናይ ምኻዱ ምኽንያት ሰራሕተኛ ኣውራ ጎደና ማለት ሃይወይ ኮይኖም ኣብ ምህናት ጽርግያ መራሕ መኪና ዝነበሩ ወላዲኡ ኣቶ ስብሃቱ በርሀ ኣብ መንገዲ ናዝሬት ብሓደጋ መኪና ስለ ዝዓረፉ ነበረ። ሕጋዊ መስርሕ ውርሻን ኢንሹራንስን ንምስላጥ ከኣዩ ምሰዲኡ ወይዘሮ ለቴሱስ ገብረ ማርያም ናብ ኢትዮጵያ ዝተጓዕዘ። ይኹን እምበር ከምቲ ሓሳቦም ዝነበረን ድላይ ወላዲቱን ጉዳዮም ድሕሪ ምስላጦም እቲ ወዲ 12 ዓመት ዝነበረ ዮሃንስ ከም ማጣጽኡ ወላዲቱ ሰኒዩ ናብ ዓዶም ጉራዕ ኣይተመልሰን። ካብ 6 ናብ 7 ክፍሊ ዝሓለፈሉ ግዜ ዝነበረ እሞ ብትኩርነቱ ኣቐልቦ ሓወቦታቱ ኣብቲ እዋን ኣብ ኣዲስ ኣበባ ዝቕመጡ ዝነበሩ ኣሕዋት ኣቶ ርእሶም ትኩእን መምህር ኣፈወርቂ ትኩእን ሰሓበ። ስለዚ እምበኣር ምእንቲ ክመሃር ምስኦም ከትርፍዎ ሓሳብ ኣቕረቡ። ወላዲቱ ግን ኣይፈተዋን። ኣሚነይ ስኢነስ ወደይ ከዓ ክገድፍ ኢለን ኣቕበጻ። ይኹን እምበር ዮሃንስ ብሓሳብ ሓወቦታቱ ስለ ዝተሰማምዐ ነዲኡ ኣእሚኑ ኣብ ኣዲስ ኣበባ ተረፈ። እምበኣር ኪኖ ትጽቢት ሓወቦታቱ ምስ ሓድሽ ዓድን ሓድሽ ቋንቋን ከይተጋየሸ ብምኽንያት ጸብለልትኡ ብንጉስ ሃይለ ስላሴ ዝተበርከተሉ ወርሓዊ ደሞዝ እናተቐበለ ሉሉይ ክብሪ ሒዙ ብብልጫታት ደሚቑ ናይ ካልኣይ ደረጃ ትምህርቱ ኣጠናቐቐ። ኣብ ናይ 12 ክፍሊ ፈተና ማለት ማትሪክ ኣዝዩ ልዕል ነጥቢ ብምምጻእ ናብ ዩኒቨርሲቲ ሃይለ ስላሴ ተጸንበረ።
ካብ ንጉስ ድማ ወርቂ ሰዓትን ወርሓዊ ዝኽፈሎ 100 ብርን ተሸለመ። ዮሃንስ ብዛዕባቲ ኣብ ኤርትራ ብተጋድሎ ሓርነት ኤርትራ ተጀሚሩ ዝነበረ ገድልን ሃገራት ኣፍሪቃ ካብ መግዛእቲ ክወፃ ዘካይድኦ ዝነበራ ናይ ሓርነት ቃልስን ካብቶም ኣብ ኣዲስ ኣበባ ብማህደረ ትምህርቲ ክመሃሩ ዝመፁ ኣፍሪቃውያን ተመሃሮ ከምኡውን ኣብ ምብራስ ኤስያን ላቲን ኣሜሪካን ኩባን ዝግበር ዝነበረ ቃልሲ ልዑል ፖለቲካዊ ፍልጠት ሒዝዩ ናብ ቀጽሪ ሃይለ ስላሴ ዩኒቨርሲቲ ተጸንቢሮ በቲ ሓደ ልዑል ነጥቢ እናምጽአ ጎኒ ጎኒ ድማ ፖለቲካዊ ጽሑፋት እናንበበ የርእዮ ብዝነበረ ፍሉይ ንቕሓትን ብልሓትን መምሃርቱ ብዝነበሩ ዮሃንስ ንመጽሓፍቲ የንብቦም ጥራይ ዘይኮነ ይውሕጦም ነይሩ። ንትሕዝቶ ናይቶም ዘንብቦም መጽሓፍቲ ድማ ከየጉደለ ክገልጾምን ክትንትኖምን ልዑል ዓቕሚ ነይርዎ። ብልሒ ኣእምሮኡ ፍልይ ዝበለ ነይሩ። በዚ ምኽንያት ከኣዩ ጆን ዘ ብሬይን ተባሂሉ ዝጽዋዕ ዝነበረ ተባሂሉሎ። ኢትዮጵያዊ ጸሓፍን ተመራማሪ ታሪኽን ፕሮፌሰር ባህሩ ዘውዴ ከምኡውን ጸሓፊ ኣርኣር ባልስቪክ ኢለና ሮይተር ዮሃንስ ስብሃቱ ሃይለ ስላሴ ዩኒቨርሲቲ ኣብ ታሪኻ ሪኣቶ ዘይትፈልጥ ብሉጽ ተመሃራይ ብምባል ኣብ ጽሑፋቶም ይገልጽዎ። እምበኣር ብዘይካቲ ኣብ ኣካዳምያዊ ፍልጠት ዝነበሮ ዓቕሚ ኣብ ማርክሰ ለኒናዊ ክልሲ ሓሳብ ብዝነበሮ ዕምቆት መረዳእታ ኣብቲ ግዜቲ ኣብ ቀጽሪ ናይቲ ዩኒቨርሲቲ ጸብለል ዝበለ ከም ዝነበረዩ ዝንገረሉ። ብዙሓት ተምሃሮ ናይቲ ዩኒቨርሲቲ ብዮሃንስ ስብሃቱ ስለ ዝተጸልውን ብዙሓት ሰዓብቲ ስለ ዘጥረየን ከኣ ድሕርቲ ኣብቲ ግዜቲ ዝግበር ዝነበረ ንስርዓት ሃይለ ስላሴ ዝናወፀ ሰላማዊ ሰልፍታት ሃንዳሲኡ ምዃኑ ስለ ዝተጠርጠረ ከም ሓደገኛ ተምሃራይ ተሓሲቡ ካብ ቀጽሪት ዩኒቨርሲቲ ንምርሓቁን ምስ ተምሃሮት ዩኒቨርሲቲ ንኸይራኸብን ምስ ናይ ማዕዳን መጠንቀቕታን ኣብ ትሕቲ ጥቡቕ ምክትታል ኣካላት ጸጥታ መምህር ንኽኸውን ኣሰላ ኣርሲ ናብ ዝበሃል ቦታ ተላእከ። እንተኾነ እኳ ኣብ እውን ጠንቂ ናይ ተምሃሮ ምንቅስቓስን ኣሸብሮን ክኸውን ዝኽእል ማእሰርትን ምክልባትን ክሳብ ዝበጽሖ ኣብ ተምሃሮን መምሃራንን ጽልዋ ካብ ምፍጣር ኣይተዓክተን። ኣብ ታሪኽ ናይቲ ዩኒቨርሲቲ ንጉስ ሃይለ ስላሴ ብተመሳሳሊ ምኽንያት ካብ ማኣዲ ትምህርቲ ዝተባረረ ዮሃንስ ስብሃቱ ናይ መጀመርታ ኮይኑ ተመዝጊቡ ምህላው ምንጭታት ብምጥቃስ ዝኽሪ ዝተረስዐ ግዳይ ህዝባዊ ግንባር ሓርነት ኤርትራ ብዝብል ብርእሶም ኪዳነ ተጸኒዑን ተጠርኒፉን ኣብ ኤሪትሪያን ሁማን ራይትስ ኤሌክትሮኒክ ኣርካይቭ ዝተባሃለ ዌብሳይት ዝተዘርግሐ ጽሑፍ የረድእ። ኣብ 1971 ዮሃንስ ምስ ብጾቱ ኣማኑኤል ዮሃንስ፣ ሙሴ ተስፋ ሚካኤልን ደበሳይ ገብረ ስላሴን ብምዃን ነፋሪት ብምጭዋይ ካብ ባህር ዳር ናብ ቤንቃዚ ሊብያ ኣተዉ። ጸኒሖም ከኣ ናብ ሰውራ ኤርትራ ተጸንበሩ። እቲ ብውሽጣዊ ስርዕ ጀሚሩ ናብ ብቓልዕን ብሰፊሕን ዝዓበየ ምንቅስቓስ ናብ ጎነፃዊ ቃልሲ ብምጽምባር ንምቅልጣፉ ብዙሓት ካልኦት ምሁራትን ጸለውትን መንእስያት እውን ናብ ሜዳ ኤርትራ ወሓዞ። ዮሃንስ ስብሃቱ ሄራልድ ምስ ዝተባህለት ብእንግሊዝኛ እትሕተም ናይ ኢትዮጵያ ጋዜጣ ናይ 2 ዓመት ናይ ስራሕ ልምዲ ስለ ዝነበሮ ናብ ሰውራ ድሕሪ ምጽምባሩ ብዙሕ ከይጸንሐ ከም ዳይሬክተር ዜናን ሕትመትን ክኸውን ተረቂሑ። ሙሴ ተስፋ ሚካኤል እውን ኣብ ወተሃደራዊ ማዓስከር ሓላፊ ፖለቲካዊ ትምህርቲ ክኸውን ተመዘዘ። ይኹን ግን ኣብ 1973 ብዛዕባቲ ዘይቅርዑን ዘይዲሞክራሲያውን እዩ ዝበልዎ ኣካይዳት መሪሕነት ክዛረቡን ንኣባላት መሪሕነት ክብድሁን ስለ ዝጀመሩ ከም ዝጥቀኑን ዝንወሩን ተገብረ። መንካዕ ዝብል ስም እውን ተዋህቦም። ዋናታት እቲ ምንቅስቓስዮም ዝተባህሉን ምስኦም ዝደናገጹን ተለቒሞም ተሓየሩ። ሕቶኦም ኣብ ተጋደልቲ ጽልዋ ምእንቲ ኸይገድፍ ከኣ ጸበብትን ትሕቲ ሃገራውያንን ምዃኖም ተጐስጐሰ። ናይ 1972 ተጋደላይን ኣካል ናይቲ እዋን ንጥፈታት ዝነበረን ኣቶ ተስፋይ ተምነዎ እቲ መንካዕ ዝብል ስም በቶም ነቲ ሓድሽ ብድሆታት ክጻወሩ ዘይከኣሉን ንምንኣኣሱን ምቁጻዩን ዝተግሁ ወገናት ዝተዋህበ ምንባሩ ስም ረቑሑ ብምግላጽ ሕቶ መንካዕ ግን ሕቶ ዲሞክራሲ ነይሩ ክብል ይገልጾ። እዚ ምንቅስቓስ ግን ይትረፍ ንዝቐነነ ኣካይዳ ውድብ ዕርዩ ሰውራ ቕኒዑ ሃገር ክፈጥር ንእሽቶ ኸውሉ ኾይኑ ንሓሰብቱ ክዕቁቡን ኣይከኣለን። እቶም ምእንቲ ሙቓም ሃገር ምእንቲ ዲሞክራሲ ብኻልእ መንገዲ ህይወት ክብጻሕ ዝኽእል ዝነበረ በሪኽን ብልጹግን ህይወቶም ራሕሪሖም ብሓደገኛ ጉዕዞ ናብ ሰውራ ዝተጸንበሩ ሓሰብትን ኣድማሳውያንን መንእስያት ኣብዚ ስዕብ ግዜ ዝያዳ ኣስጋእትን ዓብለልትን ኮይኮኑ ስለ ዝተሰጉ ጥራይ በጃ ጥሙሕ ስልጣን ውልቀ ሰባት ኮይኖም
ኣብ ማሕዩር ተገረፉን ተሰቃዩን ኣብ መወዳእቱ እውን ኣብቲ ዝያዳ ሰዊዶምን ሓይሎምን መግዛእቲ ስዒሮም ሕቶ መሬትን ዋና መሬትን ክምልስሉ ኣሚኖም ዝኸድዎ በረኻ በቶም ኣሚኖም ዝተጸንበርዎም ብጾቶም ዘይስሞም ተዋሂቦም ዘይግብሮም ተሰኪሞም ተገፊዖም ተሳቂዮም ከይኣክል ተቐንጸሉን ሓቕኡን እዚ ካብ ዝኸውን እንሆ 50 ዓመታት ክመልእ ኣዝየን ውሕዳት ዓመታት ጥራይን ተሪፈን ዘለዋ ዝተፈለየ ሓሳብ ኣለዎም ዝተባህሉን ከይህልዎም ዝተፈርሑን ምስዋርን ምቕንጻልን ከኣ ኣብ ቃልዕን ብሩእይን ገና ይቕጽል ኣሎ ሕቶ ናይቶም ርእስን ልብን እንግድዓን ቅልጽምን ሰውራ ክኾኑ ወፊሮም ከብቅዑ ሰውራ ብዘፍረዮም ሓራገጽ ዝተበለሉ ንቡር ከልብስ ወፊሮም ንቡር ዝሰኣኑ ደቂ ህዝቢ ኣባላት ምንቅስቓስ 73 ከኣ ክሳብ ሎሚ ሕቶ ኮይኑ ይነብር ኣሎ ኤርትራ ደቃ ብደቃ ዝብልዑላ ኣርኣያታትን ኣያታትን መጻእ ወለዶ ዝኽተሩላ ዜጋታት ብራዕድን ሸቑረራን ዝነብሩላ ቃድራ ቃጽዖ ኮይናላ ብናፍቆት ናይ ኣፕሎኮ ዝኾነ ጸገም ኣየጋጠመንን ኣብ ከተማውን ግፋይ ነበረን ዝበሃለሉ ግዜ ትሰቐላ ሬድዮ ኤረና ዝኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ኣብ ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ